سلام تخطاتلتنا الشانل كما يكنيكم كما يتخونوا كم وترسلنا كتكون من يوتيو لو من ريارستي نعاخا يخون نعي نخلنا بحار كتغمنا كتعبينا ندخل أرسي غتكون نسادما بزعبا تفتاونت إنا خنري قد من عبت تمرتمت هاونا نتوم نفتوم سبات سكن حسبهم توم بهيوتنا نفتوم سبات كساب كندي صبغ نجار نخنقبر لهم كم نحاسب أبحم قلنا نغرد سلازي أبهيوت تفتاو غتكون درغيلكا بزح زي تصبخايو بزح كاب زي قمت زي قبر كالبوتاتات سناي نقر يقاطمكايو حجي تصقم زلو مبزحتنا تفتاو مخان تفطرو ويدما بفلوي كال نقر أبانا زمركو زي كوني نافتهم سبا زمركو سيز مثلنا نو نيروساينتيسس بزحات مخريبو من اللو أبزانا لو مدما خنريينا كمي جيرنا سبات نحنا كم تفتو تأكال كريونا خمزخولو زحقز مالتيو سلازي إذا لو من ريا أتحساسبانا كابت بقوي ويزنبع أتحساسبا وزينا كنع زخونا أتحساسبا كنحز كم ما استفل عليه ونعشت نقرات بمستغخال أبسبات تفتوت سبات نخن كون إيو تعلامة استفل عليها مخرج لوا مبل حمشوي تزالان عاي my favorite وانيا ناتكم كأيني تمخانا أبكم ينتكتس بيكم سلازي كينا وحكو كتا نابتتمرتن كيد. So the number one why likability matters سلمنتاي تفتاونت أقداس زخول متشم relative to all the rest of us likable people earn more money make better leaders make the best CEOs the best parents and friends and even live longer ስለዚህ ተፈተውት ሰባት ምስካለ ሰባት ከነወዳድሩ ከለና ይብለና ብዙሕ ሰናይ ነገር ያብ ህይወት ዘጋጥሞም ሓደ ዝበለጸ ኣብ ስራሕ ዝበለጸ ዝኽፈሉን ዝበለጸ ናይ ዕቤት ዕድል ዘጋጥሞምን ንሳቶም ክኾኑ ከለዉ أزيم فلويات ويكاتفتوتي مرحتي زخون نساتهم يوم سلزي أب سرح ترى دي كونس تفتوتي عروخ تفتوتي السدرة ولاد تخوين تفتو ولاد تخوين خاو فتو ولادي كمان سر دما نوع علما حقو سيوة إنك حلفو زبالة تعدل لهم كاب كالورت مالتي relatively بتمساسالي مالتي سلزي فتوك تكون مخال بزح تأجاتات على لوبز عالم مالتي misconceptions እጅግ ምናቡ መታውና ጌጋርዲት ፍቱ ሙኻን በተፈጥሮ ዝመጽ ይመስለና ስለዚህ ወይ ፍቱ ይኻ ወይ ክፈቱ ኻ ወይ አይክፈቱ ኻኒም ከም ዝብል ተሐሳስባ ይተለና እዚኻ ኒውሮሳይንቲስትስ ብዙሕ ግዜ ፕሩፍ ዝገበረ ወይ ጌጋዩ ኩሉ ግዜ ብዛዕባ ተፈታውነት ጌጋ ስእል ለና ገለ ካብቲ ጌጋ ስእል ዘለና እንታይ እዩ many feel personalities can change እቲ ዘለና ባህሪ ዘይቅየር ነባር ኮይኑ ዝመስለና አይግን ይብሉና አለው ባህሪያት ናትና ወይት ፐርሶናሊቲ ናትና ክንቅይሮ ንኽእልና ብምስትውዓል ብፍልጠት እንተስተውዒልና ሌና ነገራት ክንቅይርን ከነስተኻኽልን ስለዚ ካብቲ ዘለናዮ ናብቲ ንደልዮ ክንከይድ ዝከኣል ይብሉና ኣለዉ another is laziness they believe becoming likable takes too much effort ካልኦት ሰባት ድማ ተፈታዊ ሰብ ንኽትከውን ብዙሕ ስራሕን ብዙሕ ፃዕርን ብዙሕ ድኻምን ዘድልዮ ኮይኑ ስለ ዝስምዖም ቴኬት ይስምዖም እንታይ ማለት እዩ ፍቱው ንኽትከውን ብዙሕ ሰናይ ነገር ብዙሕ ነገር ክትሰርሕ ሓለፋ ናይ ካልእ ክትገብር ዘለካ ኮይኑ ይስምዓካ ብሓፈሻ ግን በተሓቂ ክንሪኦ ከለና ኢሎም ፍቱው ሰብ ንኽትከውን ዝኾነ ይኹን ፍሉይ ፃዕሪ ኣየድልየካን እዩ እዚ ድማ ክንሪኦ ኢና others confuse being likable with being popular and seek followers votes and likes ካልኦት ድማ ፍቱው ምዃን ምስ ግኑን ምዃን confuse ገብሮ ወይ ካዋውስ ወይ ፍትኑ ፍቱው ሰብን ግኑን ሰብን ንበይኒ ኩሎም ግኑናት ወይ ፍሉጣት ሰባት ፍቱዋት ሰባት ማለት አይኮን ገሊዮም ሰባት አለው በሕማቅ ምግባሮም በገለን ግኑናትን ፍሉጣትን ኾኑ ስለዚ ፍቱዋት ማለት ግን አይኮንም ስለዚ ብዙሕ ሰብ ፍሉጥ ተኾይንካሲ ፍቱው ይኻት ስለ ዝመስሎ ብዙሕ ላይክስ ክረክብ ፎሎወርስ ንኽረክብ ገለን ክገብር ብዙሕ ይዝፀር እሱ ግን አይኮን እቲ ምስጢር እዚ እውን ጌጋርዲት ኣለዎ ወላ ኣብቲ ዝለዓለ ህቡብነት በፅሕካ ከለኻ ፍቱው ከይትኸውን ትኽእል ኢኻ ፅሉእ ክትከውን ትኽእል ኢኻ ምክንያቱ ፅሉኣት ህቡባት ሰባት እውን ስለ ዘለዉ ማለት እዩ so scientists found becoming more likable doesn't take hard work and we need few simple habits ስለዚ እቶም ኪላታት ይብሉና ኣለዉ ፍቱው ሰብ ንኽትከውን ውሑዳት ባህርያዊ ለውጢ ናይ ባህር ለውጢ እዮም ዘድልዩና እዚኣቶም ድማ ክንሪኦም ኢና በባሓደ ማለት እዩ ቀዳመይቲ ነጥቢ ኣብዚ ኮይና ዘላ embrace your mistakes መጀመርያ እዚ ሕጂ ካብቲ ጊጋ ስእሊ ዘለና ክንወፅእ ዘለና ኢና እንታይ ርዲት ኣለና
ጌጋ እንድሕር ጌርና ወይ ውድቀት ተጋጢምና ሰባት ዝክዕቡና ዝንዕቁና ዝፀልኡና ዘይፈትውና ኮይኑ ይስማዓና ማለት እዩ እዚ ሕጂ ሚስኮንሰፕሽን ወይ ጌጋ ርድኢት እዩ እዚ መዓዝ ትኸውን ጌጋ ኣብ ሂወት መናብርቲ ናይ ደቂ ሰባት እዩ ጌጋ ምፍፃምካ ብመሰረቱ ፀገም ከምፃእ ይከድን እዩ መዓዝ እዩ ግን ምናልባት ፅልኣት ከፍጥረልና ዝኽእል ኩሉ ግዜ ንጋጌ ኩሉ ግዜ ፅቡቅ ዝኾነ ስራሕ ዘይንሰርሕ ተኮይንና ክፀልኡና ክእሉ እዮም ኣብ ስራሕና ማለት እዩ የግዳስ ንፉዕ ኣብ ስራሕካ ትጉህ ኣብ ስራሕካ ግዱስ ኣብ ስራሕካ ኮይንካ ክትጋገ ከለካ መሊሶም እዮም ዝፈትውካ ዋይ ምክንያቱ ሰብ ምዃንካ ስለ ትነግሮም ዘለካ ኣዝዩ ንፉዕ ኣዝዩ ክኢል ኣብ ስርሑ ክጋገ ከሎ ተሪኻዮ መሊስካ ኢኻ ትፈትዎ ምክንያቱ ክጋጌ እሞ ተጋጊኻ ኣብ ጌጉ ደረቕ ኮይኑ ዘይኮነስ ብጌጉ ይቕረታ ክብል ከሎ መሊሱ ተፈታውነት ከም ዘጥሪ እዞም ኒውሮሳይንቲስትስ ይሕብሩና ማለት እዩ so but if we are very good at what we do and make mistakes that makes us just human and lead us to be like it more no one is perfect but God ስለዚ ንፍዓት ትጉሃት ኣብቲ ስራሕና ድማ ግዱሳት ሰባት ኮይና ዝኾነ ይኹን ኣጋጣሚ ክንጋገን ክንወድቕን ከለና እሞ ነቲ ውድቀትና ተቐቢልና ክንእርሞ ክንብገስ ከለና መሊስና ፍትዋት ኢና ንኸውን ሰብ ምዃንና ፕሩፍ ስለ ንገብረሎም ዘለና ማለት እዩ ስለዚ ምግጋይ ወይ ብጌጋኻ ምእማን ንታሕቲ ዘይኮነስ መሊሱ ንላዕሊ እዩ ዝወስደካ ኣብ ናይ ፍትወት ዓለም ይብሉና in other words we like people more when they notice their own errors apologize for them and embrace their own imperfections ስለዚ ሰባት ማስ ዝያዳ ንፈትዎም ዘይጋገዩ ከም ሮቦት ወይ ከም መሽን ኮይኖም ክቐርቡ ከለዉ ወይ ከም ኣምላኽ ኮይኖም ክቐርቡ ከለዉ ዘይኮነስ ንፍዓት ኣብ ስርሖም የግዳስ ክጋገዩ ከለዉ ጌጎም ዝእመኑ ብጌጎም ይቕረታ ዝሓቱ ካብ ሓሊፎም ድማ ንቐድሚ ዝቕፅሉ ምስ ዝኾኑ ንክዕቦም ዘይኮነስ ፅቡቅ ጌርና ንፈትዎም ዝበለፀ ድማ ንዓና ክቐርቡና ንመርፆም ማለት እዩ ስለዚ እዚኣ ክትእረም ዘለዋ ሓሳብ እያ ክጋገየ የብለይና ኣይኮነን then how to be a likable leader ከመይ ጌርና ፍትዋት መራሕቲ ክንከውን ንኽእል መራሕቲ ናይ ሃገር ይብል ኣለኹን ስድራ እንተለና መራሒ ኢና ኣብ ስራሕና መራሕቲ ክንከውን ንኽእል ኣብ ዕርክነትና ምሕዝነትና መራሕቲ ክንከውን ንኽእል መራሒ ማለት ፀላዊ ወይ ከዓ ነቲ ዘለዎ ግሩፕ ንቅድሚት ንክኸዱ ዝፀሉ ሰብ ማለት እዩ ናይ ግዝና ኣይኮነን መራሒ ናይ ሃገር ወይ ናይ ካምፓኒ ክትከውን so ኩሉ ግዜ ፀለውቲ ሰባት እንድሕር ኮይና ወይ ኣብ ናይ ፅልዋ ቦታ እንተለና ኩሉ ግዜ ኩሉ ሰብ ድማ ናይ ፅልዋ ቦታ ኣለዎ ስለዚ ኣብኡ ተፈተውቲ ንክንከውን ኣድላይን ሓጋዝን እዩ ምክንያቱ ፍትዋት ሰባት ዝበለፀ ፅልዋ ክገብሩን ዝበለፀ ለውጢ ከምፅኡን ስለ ዝኽእሉ ፅሉእ ሰብ ዘምፅኦ ለውጢ ኩሉ ግዜ ናብ ባእሲ ናብ ቅርሕንትን እዩ ፍትው ሰብ ግን ብዙሕ ብዝቐለለ ሓይሊ ዝበለፀ ስራሕ ክሰርሕ ዕድል ኣለዎ so yet more of us don't know how to be likable leaders ዝበዛሕና ሰባት ግን ይብሉና ከመይ ጌርና ፍትዋት ሰራሕተኛ መራሕቲ ወይ ከዓ ፀለውቲ ክንከውን ከም ንኽእል ኣይንፈልጥን ኢና ምክንያቱ ፍቱው ክትከውን ክትእዝዝ ዘይብልካ ኩሉ ባዕልካ ክትገብሮ ዘለካ ናይስ ክትከውን ኩሉ ግዜ ፅቡቅ ክትዛረብ ዘለካ እዩ ዝመስለካ ከም ወላዲ ከምዚ ወላዱ ኮይንካ ነዚ ፍቱው ክትከውን ንደቅካ ድሌቶም እንተሓቲቶምካ ክትቦም ተጀሚርካ ፍቱው ኣይኮንካ እንትኾን ዘለካ መወዳእታ ዝተፀልአ ሰብ ኢኻ ክትከውን ምክንያቱ እቶም ቆልዑ እንታይ ከም ዘድልዮም ኣይፈልጡን እዮም ስለዚ ፍቱው ማለት ድሌታት ናይ ሰብ ዘማልእ ዘይኮነስ እንታይ ምዃኑ ክንሪኦ ኢና those who follow us seek clear directions and knowledge of what's expected of them ስለዚ ፀላዊ ወይ መራሒ እንድሕር ኮይና ኩሉ ግዜ እቶም ተኸተልትናትና እቶም ቆልዑ ኣብ ስድራና እንተኮይኖም እቶም ደቅና ኣብ ምሕዝነትና እንተኮይኖም እቶም ሓዙትና ካባና ዝናትና ፅልዋ ብከምዚኦም ዝፈትዎ ክፈትዎ እንድሕር ኮይኖም መጀመርያ ንፁር ዝኾነ መኣዝን ከተትሕዞም ኣለካ ብዛዕባ እንታይ ካ ክትፀሉ ዘለካ ኣበይናዮም ዝኸዱ ዘለዉ ስለዚ እቶም ቆልዑ እንታይ እዩ ፅቡቕ ነገር ብንፁር ክንገሮምን ክርድኦምን ክኽእል ኣለዎ ኮንፊዥን ክኸውን የብሉ ስለዚ ንፁር ዝኾነ ዳይሬክሽን ወይ ከዓ መኣዝን ክትቦም ከለካ ሰባት ዝያዳ ይፈትውካ ምክንያቱ ሰባት ብተፈጥሮም ኮንፊውዝ ዝገብሮም ዘደራብሾም ነገር ስለ ዘይፈትው ኖውሌጅ ኦፍ ወት እንደገና ካብኣቶም እንታይ ካ ትፅበ ድማ ንፁር ክኸውን ኣሎ ብፍላይ ኣብ ናይ ስራሕ ዓለም ተኮይንካ ከም መራሒ ማለት እዩ እቶም ድሕሪ ትሕቲኻ ዘለዉ ሰባት ሓንቲ ንፅርቲ ካባ ከይደልዩ እንታይ እዮም ካባ ትፅቢትካ ንስኻ ካቦም እንታይ እዩ ብንፁር ሕጂ ኣብ ናይ ስራሕ ዓለመይ ክሪኦ ከለኹ እቶም ዝፈትዎም ማናጀራት ኩሉ ግዜ እቲ ኤክስፔክቴሽን ክሊርሊ ዝገልፁልካ እቲ ትፅቢታት ካባኻ ብንፁር ዝቡኻ እቶም ዝተዘልኡ ሰራት ወሃብ ማናጀርስ ከንታይ እዮም ወላ ሓንቲ ኣይትፈልጥ ኢኻ እንታይ ካባኻ ምፅበዩ ሽዑ ኣብ ፀርፍን ኣብ ዘልፋን ኣብ ፀርፉ ኳ ይትብል ኣብ ዘይምርድዳእን ቅርሕንትን ይኸይድ ነገራት ማለት ስለዚ
مرح انت رخنك كل جزء نصور زخونة ممرح كتبها لك كاب سبات هاي كم تسبد ما بنصور كتبرم كلا لك زي تفتاو الناس قبل كامبر سؤال كا نايز زربا مزراب ويفك سب مهانا يكونن. Also زترا يكونن they want sympathy and want to be seen as individuals not a machines or tools. ስለዚህ እንደገና ድንጋጼ የድልዮም ጋጊ ይخلو ያብቲ ወቶም ኩሉ ግዜ ነገራት በማአዝናቶም ክትሪም አለካ ነፍስኻ አቦቶም ኮይንካ ክትፈርድ ክትከላለካ ሶይልካ ብናትካ ደይኮነሲ እሳቶም ኣብቲ ዝነበሩ ቦታ ስለምንታይ ከም ኾንኪ ኢልካ ቦታኻ ነፍስኻ ቦቶም ጌርካ ክትሪዮ ክትክእል ከለኻ ሲምፓቲ ይበሃል እዚ ኣገዳሲ ነገር እዩ ኣን ነቶም ሰባት ድማ ከም ሰባት ክትሪኦም ክትክእል ኣለካ መሳርሒ ናትካ ከም ኣፍራዛ ወይ ከም ማርቴሎ ክንሪኦም የብልናን ሰባት እዮም ስለዚህ ከም ሰብ ክንሪኦም ክንክእል ኣለና እዚ ድማ ዝያዳ ክብረትን ተፈታውነትን ይበና ማለት ሪስፔክት ክንባም ከለና don't try to be a fake nice rather let each interactions with people trigger your mentally placing yourself in their shoes كل ግዜ ከም fake ኮይንካ ናስ ሓካ ጽቡቕ ተዛረብ ግን ኣብ ድሕሪኦም ተወቅኦም ዘይኮንካ كل ግዜ ነፍስኻ ከም ሰም ክትረኸብ ከለኻ ኣብ ናቶም ቦታ ኮይንካ ትኩነታቶም ክትሪኦ ክትፍትን ከለኻ ዝበለጸ ተፈታውነት ተጥሪ ይብለና ማለት እዩ next point be sympathetic storyteller ተፈተውት ሰባት ኩሉ ግዜ ዛንታ ናይ መንጋር ክለ ዘለዎም እውን እዮም ስለዚ እቲ ዛንታ ስኻ ትነግሮ ተፈታው ሰብ ክገብረካ ይኽእል ድማ ይብሉና ብኸመይ ክትብሉ ትኽእሎም let's see a great storytelling induces others to like us especially if we sympathize with our story characters ሓደ ዛንታ ክትነግር ከለኻ ሓደ ዝኾነ ዘጋጠመ ዛንታ ክትነግር ከለኻ ግን ኣብቲ ዛንታ ኣነጋግራ ኩሉ ግዜ ድንጋጼ ኣብቲ ዝብደል ዘሎ ኣብቲ ሕማቕ ዘጋጠመ ሰብ ብርግጽ ድንጋጼ ተርኢ ኮይንካ ሰባት ምሳኻ connected ንክኾኑ ንክፈቱኻን ትዕድሞም ኣለኻ ይብሉና ማለት እዩ ስለዚ neuroscientists found your likability increases when you are sympathetic that is if telling a sad story you seem sad زحزن ዛንታ ክትነግር ከለኻ ክትሓዝን ከለኻ ወይ ከዓ ምስቲ ስቶሪ ትነግሮ ዘለኻ ልክ ንዑ ዝመስል ባህሪ ተንጸባርቕ ኮይንካ ደንጋጽ ምዃንካ ሰብ ስለ ዝፈልጡ እቶም ዝሰምዑኻ ዘለዉ ንክፈቱኻ ዕድል ትቦም ኣለኻ ይብሉና ማለት እዩ በንጻሩ ናይ ዝሕዝን ዛንታ እናስሓቕካ ትነግር ፈፂምካ ምስቲ ኢሞሽን ናይቲ ዛንታ ዘይከይድ ነገር ትገብር ከለኻ at best ኣይክግደሱልካን እዮም at worst ክጸልኡኻ እዮም ምክንያቱ ዝሕዝን ነገር ናስሓቕካ ወይ እናተላገጽካ ትገብሮ ስለ ዘለኻ ድንጋጽ ከም ዘይብልካ proof ትገብረሎም ኣለኻ ስለዚ on the other hand showing the wrong emotions makes us seem strange ከምኡውን ከም ትዝበልኮ ናይቲ ትነግሮ ዘለኻ ዛንታን ናትካ ስምዕታትን ዝገረጨ ተኾይኑ ፍሉይ ዓይነት ሰብ ጥዑይ ሰብ ከም ዘይኮንካ ኢኻ ትሕብሮም ዘለኻ so as a habit try reading your audience emotional needs ከም ኣመል ሕጂ ኩሉ ግዜ ነቶም ሰማዕትኻ ነቶም audience ናትካ ጽቡቕ ጌርካ ክትስዕበሎም ኣለካ emotional state ናቶም ድማ ክርዳእካ ክኸላሉ ልክዕ ምስቲ ስቶሪ ዝኸይድ ኢሞሽንስ ወይ ከዓ ስምዒታት ከተንጸባርቕ ምስ ትኽእል ሰባት ንክፈቱኻ ይኽእሉ ዝኾነ ዛንታ ክትነግር ከለኻ right emotions ልክዕ ንዑ ምስኡ ዝዛመድ ስምዒታዊ ዛንታ ኣነጋግራ ትኽእል ተኾይንካ ሰባት ካብቲ ዛንታ ንዓኻ ኣነጋግርካ ክፈቱ ይኽእሉ ብኡ ጌርካ ድማ ናብቲ መኣዝናትካ ክትእትዎም ትኽእል that's why እዞም ፖለቲከኛታት ኩሉ ግዜ ስቶሪ ክነግሩ ከለዉ so dramatic and emotional ዝገብሩኻ ምክንያቱ እቲ ስቶሪ ዘይኮነስ ንዕዖም ክትፈትዎም politics this is very important ተፈተውቲ ሰባት እዮም ኩሉ ግዜ ናብ ዝለዓለ ደረጃ ክኸዱ ዕድል ዝወሃቦም ዝነፍዑ ሰባት ራ ይኮኑ ክንደይ ንፍዓ ሰባት ኣይምረፁን እዮም ተፈተውቲ ሰባት እዮም ዝምረፁ ስለዚ it's also the same in many parts of life ፍትዋት ሰባት ዝበለፀ ዕድል ኣለዎም ኣብቲ ቅድሚት እውን ኢለኩም ፀኒሐ the last part or my favorite part crucial advice ምኽርታትከ so ሓደ ካብቲ ተፈታውነት ዘጥርየና ዝሕግዘና ወይ ተፈተውቲ ሰባት ንክንከውን ዝሕግዝ ሜላ እንተሎ not in agreement ኩሉ ግዜ ሰብ ክዛረብ ከሎ ርእስኻ እናንቀሳቐስካ ክትሰምዖ ከለኻ እዞም ኒውሮሳይንቲስትስ ወይ ከ ናይ ኣእምሮ ክኢላታት ይብሉና ንሰባት ብርእስኻ ኖዲንግ ማለት ምንቅስቓስ ናይ ርእሲ ማለት እዩ ተፈታዊ ሰብ ንክትገብር ምክንያቱ ትሰምዖም ተገዳስነት ከም ዘለካን ስለ ዝሕብር part of likability is related to agreeability and agreeable people often nod ተፈታውነት ኩሉ ግዜ ክፋል ናይ ተፈታውነት ኣብ ምንታይ ምርኮስ ይብሉና ኣለዉ ክሳብ ክንደይ ንሰባት ክትሰማማዕ ከም ትኽእል ኣብቲ ሓሳቦም ክትሰማማዕን ክትርዕምን ትኽእል ዶ ዓብ ተራይ ዘለዎ ክፈቱኻ ድማ ይፈቱኻን ምክንያቱ ኩሉ ግዜ ምዝከራኸሩካ ሰብ ክትፋተውን ብዙሕ ኣይትኽእልን ኢኻ ስለዚ
agreeable ሰብ ወይ ከዓ ምስቲ ሰብ ክትሰማማዕ ትኽእል ተኮይንካ ናይ ተፈታውነት ዕድልካ ሓፍ ይብል ዝሰማምዑ ሰባት ኩሉ ግዜ ርእሶም እዮም ዝነቕንቑ ያ that's right it's correct እናበሉ የተባብዑካ ስለዚ if we accept the logic of others with a nod we are more likable ስለዚ ነቲ ዝብልዎ ዘለዉ ነታት ኣቀራርባ ናይ ሓሳቦምን ርድኢቶምን ርእስና እናነቕነቕና እንድሕር ንድግፎ ኣለና እንታይ ንገብር ኣለና ልክዕ ምሳኹም ንሰማማዕ ኣለና እዚ ሓሳብ ዝቕበሎ ኣለኹም ድሕሪ ኢልና እዚ እንታይ የስምዖም ዝያዳ ከም ትፈትዎም ዘለካ ወይ ከዓ ነቲ ሓሳባቶም ስለ ዝፈተኻዮ ክፈትውካ ይመርፁ ማለት እዩ ከምኡ ድማ ኩሉ ግዜ ምስ ሰባት ክንሰማማዕ ኣለና ማለት ኣይኮነን ንኽፈትውና ከይንሰማማዕ እውን ንኽእል ኢና ግን ዘይንሰማማዕ ከለና እውን እንታይ ክንገብር ኣለና even if we disagree but not to acknowledge we are listening people will like us more ወላ ኣብቲ ዘይንሰማማዓሉ ግን ልክዕ ንሰምዖም ከም ዘለና ንከታተሎም ከም ዘለና ክንርድኦ ንፍትን ከም ዘለና ርእስና ብምንቕናቕ ተሓቢርናዮም ዝያዳ ስለ ዝሰማዕካዮም ፅቡቕ ክስምዖም ይኽእል እዩ እቶም ሰባት ይብሉና so nodding raises likability by 30% and approachability by 40% ሓደ መፅናዕቲ ኣብ ጃፓን ዝተኻየደ ርእስኻ ምንቕናቕን ኣስተውዒልካ ምስማዓንሲ ንተፈታውነትካ ብ30% ይዕብዮ ሰባት ንክቐርቡኻ ምሳኻ ጥቡቕ ዝኾነ ዝምድና ንክገብሩ ድሌት ኣብ ምግባሮም ድማ ብ40% ይውስኹ ይብለና ሓደ ሳይንሳዊ መፅናዕቲ ስለዚ ኖዲንግ ርእስኻ እናነቕነቕካ ንሰባት ምስማዕ ኩሉ ግዜ ዝበለፀ ዕድል ይፈጥረልና ይብሉና ኪላታት active listening ከምኡ ድማ nodding ጥራይ ዘይኮነስ active listening listen with your ears with your eyes and with your heart look them into the eyes and listen with the intention to understand not to respond ስለዚ active listening ዝበሃል ከዓ ካልኣይ ኣገዳሲ ባእታ እዩ እንታይ ይስኸ ክሰምዕ ከለኻ እናተዛረበ ወላ ናብ ፀሚትካ ድሕሪ ኢልካ ወይ ከምዚ ከምቲ ኢልካ it doesn't bring anything ቴሌፎንካ እናረኣኻ ከምቲ ኢልካ it doesn't bring ስለዚ ዓይንኻ ናብ ዓይኖም ሙሉእ እዝንኻ ናቦም ልብኻ እውን ናቦም ርእስኻ እናነቕነቕካ ካልኦት ስምዒታት ሕቶታት እናሓተትካ ብዙሕ ከይኮለፍካ እንድሕር ሰሚዕካዮም this is called active listening ስለዚ እንደገና ክንሰምዕ ከለና ድማ ንኽንርዳእ ኢልና ክንሰምዕ ኣለና ንኽምልስ ሰብ እናተዛረበ ከም ትሰምዕ እናመሰልካ እንታይ ክዛረብ ኢልካ ትቀራረብ ተለኻ you're not actively listening ወይ ከዓ ንኽትርዳእ ትሰምዕ ኣለኻ that's why ነዊሕ ምስ ተዛረበካ ሰብ ልክዕ ነቲ ዝተዛረበ ደጊምካ ከም ሕቶ ወይ ከዓ ንዑ ከተብርሃሉ ትፍትን why you were not listening ሰምዓይ ነበርካ ነቲ ሰብ ሽዑ ከም እንዳ ክብለካ ፀኒሐ ክብለካ ወይ ከም እንዳ ክብለካ ፀኒሐ ክትብለካ ስለዚ ኩሉ ግዜ ክንሰምዕ ከለና ክንርዳእ ኢልና ክንሰምዕን ክንርዳእን እምበር ንኽምልስ ክንቀራርብ የብልና ንብለና ስለዚ እዚኣ ቪድዮ እንተሪኢኹማ ኣገዳሲ ምክሪ ኣለዋ ቀለልቲ ድማየን ጥራይ ምስትውዓልን ምትግባርን እዩ ዘድሊ ስለዚ እዛ ቪድዮ እዚኣ ንኻልኦት ኣሕዋትና ክትጠቕመና ትኽእል እያ ናይ ምዝራብ ክእለት ፀገም ኣለና እዩ ናይ ምርዳእ ክእለት ፀገም ኣለና እዩ ስለዚ እዛ ቪድዮ ተወሳኺት ሓበሬታ ክትበና ትኽእል እያ እንተፈቲኹማ ላይክ ግበርዋ እታ ቪድዮ ንሓውኹም ንሓፍትኹም ክትጠቅም ስለ ትኽእል ሼር ክትገብርዋ ትኽእሉ ከምኡ ድማ ከም ወትሩ ናትኩም ርእይቶ ኣብዛ ትምህርቲ ኣብ ታሕቲ ክፅበየኩም እየ እናበልኩ ናይ ሎሚ ቪድዮ ኣብዚ ወዲ ኣለኹ ኣብ ካልእ ክሳብ ንራኸብ ድሓን ኮኑ ይብለኩም ዝተሰናዩ ቻው